ኮሜዲ ዝተሰርሐትሉ ኣብቲ ምስ DVD ሙሉእ ተሰሪሓ 2015 ኮይኑ፣ ግን ዝወፀትሉ 2018 እዩ። ኣብ 2015 ግን ከምተን ካልኦት ኮሜዲታት ተሰሪሓ ማለት እዩ። ሽመይ ኢየሩሳሌም ገብረስላሴ ይበሃል። ሒዘ ዝነበርኩ ጠባይ ከዓ ብርሃና ዝብል ጠባይ ሒዘ ነይረ። ኣብታ ስራሕ ዝዝክሮ ናይ ባርኳ ማለት እዩ። ርእሰይ ሓጎስ ካብ ባህላዊ ጉዳያት ባርኳ ምስ ኣምፃለይ ምእኻል ኣብይኒ። ኣብቲ ዓዲ ምስ ኣተና እዩ ከዓ ኮይኑ። ሽዑ እተን ዓዲ ኣብቲ ዓዲ ከይድና ዝሰራሕናየን ንግሆ ምስ ከድና ምሸት ኢና ተመሊስና። ቱታ! ቱታ! ኣታ! ቱታ! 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 ነቂሁ። ሽልማት ወሲድካ ክትበሃል ከለኻ ኣብ ጉዕዞ ናይ ስነ ጥበብ ህይወተይ እቲ ዝዓበየ ሽልማት እዩ። ኣብ ዝዓበየ ሽልማት ከዓ ከምዚ ዓይነት ተሸሊሙ ሓጎስ ክሰምዕ ከለኹ ብጣዕሚ ሓጎሰይ ወሰን ነይሩ።